سلام كبرات تختاتلتي يوتيوب شانل سينما سمره لومون كم وترو زتفላለየ سبورتاዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ልዑል ግምት ተዋሂቦ ዝነበረን ፖለቲካዊ ሃዋህው ዝሰርዐን ኣብ ሞንጎ ባርሴሎናን ቫሌንሺያን ዝተኻየደ ናይ ፍጻሜ ጾታ ዋንጫ ንጉስ እስጳኛ ብዓወት ቫሌንሺያ 2-1 ተዛዚሙ ድሕሪ ስዕረት ሊቨርፑል ኣብ ሻምፒዮንስ ሊግ ሓያል መልሲ ክትህብ ትጽቢት ዝተገብረላ ባርሴሎና በታ ኣብ 11 ዓመታ ንፈለማ ግዜ ንናይ ፍጻሜ ጾታ ዝበጽሐት ቫሌንሺያ ዓነውኑ ክትብልያ ተገዲዳ ፈረንሳዊ ኬቪን ጋሜሮ ኣብ 21 ደቂቕ ንቫሌንሺያ መሪሕነት ክትሕዛን ከሎም 10 ደቂቕ ጸኒሑ ድማ ሮድሪጎ ሞሪኖ ንቁስሊ ካታሎናውያን እትዕሙቕ ሸቶ ኣመዝጊቡ ድሕሪ ዕረፍቲ ባርሴሎና ዝሓሸ ምንቅስቓስ ብምርኣይ ብመንገዲ ሓንሳቡን ዓንድ ልዳት ዝህረመ ሊዮኔል ሜሲ ሓንቲ ሸቶ እኳ እንተመዝገበት ናብ ጾታ እትመልስ ሸቶ ክትመዝግብ ብዘይምኽኣላ ግን ቅድሚ ወርሒ ንሰለስተ ዋንጫ ትመጣጠር ከም ዘይነበረት ላሊጋ ሒዛ ክትተርፍያ ተገዲዳ ቫሌንሺያ ንውጽኢት ከተገፋሓሉ እትኽእል ዕድላት እኳ እንተነበራ ፖርቱጋላዊ ጎደስ ግን ከባኽነን ይተራዩ ኣብ መቐየር ክዳን ተገማሚዓ ምህላዋ ትግለጽ ዘላ ባርሴሎና በዚ ውጽኢት ንኣሰልጣንያ ክትሰጎ ትጽቢት ዝቐሓሩ ደገፍታ እዩ ፖላንዳዊ ሮበርት ሌቫንዶቭስኪ ክልተ ሸቶታት ኣብ ዝመዝገበሉ ጾታ ባየር ሙኒኽ ንአርቪ ሌፕሲግ 3-0 ብምርታዕ ንዋንጫ ጀርመን DFB ፖካል ዓቲራ ኣብዛ ጾታ ተቐይሮም ናብ ሜዳ ዝኣተው ገዳይም ተጻወታ ኣርየን ሮበንን ፍራንክ ሪቨርን ናይ መወዳእታ ጾትኦም ዋንጫ ብምዕታር ንጋንትኦም ተፋንዮማ ቫየርን ኣሰልጣንያ ኒኮ ኮቫክ ዋላኳ ክልተ ዋንጫ እንተዕተራ ቅያሩ ሃሶ ካብ ምባል ከም ዘይተዕርፍ ናብታ ጋንታ ቅርበት ዘለዎም ወገናት ይገልጹ ናይ ቅድም ኣሰልጣኒ ኣርሰናል ነበር ፈረንሳዊ ኣርሴን ቬንገር ናብ ስልጣን ዓለም ክምለስ እዩ እዚ ዓላሚ ሚስ ቢሰል ኮበ ዝተባህለት ኣብ ውድድራት ኩዕሶ እግሪ ትነጥፍ ክለብ ከሰልጥን ተሰማሚዑ ዘሎ ዞዱ 9 ዓመት ዓላሚ ድሕሪ ንክለብ ኣርሰናል ን22 ዓመታት ምዕላሙ ኣብ ክራማት 2018 እዩ ጥሮታ ምውፅኡን ክሳብ ሕጂ ድማ ብዘይጋንታ ምጽንሑን ናይ ቅድሚ ዓመት ተዘክሮ እዩ ነዛ ክለብ ንምስልጣን ናይ 2 ዓመትን መንፈቕን ኮንትራት ክፍርም ከሎም ንዓመት ድማ 4 ሚልዮን ዩሮ መሃያ ቀበል እዩ እዚ ኣብ ዓመት 1995-96 ኣብ ጃፓን ንሓደ ዓመት ናይ ምስልጣን ዕድል ረኺቡ ዝነበረ ፈረንሳይ ኣብዛ ክለብ ድማ ዓበይቲ ተጻወቲ ባርሴሎና አንድሪያስ ኤኔሳን ዴቪድ ቪላን ከምኡውን ተጻዋታዩ ነበር ጀርመናዊ ሉካስ ፖዶልስኪ ክዕልሞም እዩ እንታይከ ይውረሎም አርጀንቲናዊ አጥቃዒ ክለብ ባርሴሎና ሊዮኔል ሜሲ ኣብዛ ዓመት እዚ ኣብ ላሊጋ እስጳኛ 36 ጎላት ድሕሪ ምቕጣሩም ብሓፈሻ ን6 እዋናት ኣከታቲሉ ድማ ን3 ዓመታት ኮኸብ ኣመዝጋቢ ሸቶ ዓበይቲ ሊጋት ኤውሮፓ ብምዃን ወርቃዊ ጫማ ተሸሊሙ ኢጣልያዊ አጥቃዒ ክለብ ማርሴይ ማሪዮ ባሎቶሊ ትማሊ ጋንቱ ንክለብ ሞንትፒሌር ሓደ ባዶ ኣብ ዝረታዓትሉ ጾታም ተቐይሩ ብምእታው ብዝፈጸሙ በደል ብቀይሕ ካርድ ስለ ዝተባረረ ኣብ ናይ ኩዕሶ እግሪ ዘመኑ ንመበል 12 ግዜ ቀይሕ ካርድ ተቐቢሉ ክለብ ኤቨርተን ብክለብ ፓሪስ ሴን ጀርማን አትሌቲኮ ማድሪድን ተባሂጉን ዘሎም ብራዚላዊ አጥቃዒ ኤቨርተን ሪቻርሊሰን 100 ሚሊዮን ፓውንድ ተሚናቶም ቤልጂማዊ ሓላውልዳት ክለብ ሊቨርፑል ሳይሞን ሚኞሌ ናብ ካልእ ክለብ እንተዳ ኣምሪሖም ስጳኛዊ ሓላውልዳት ተጋንታ ዝነበረ ፔፔ ሬይና ናብ ስታዲየም አንፊልድ ክምለስ ተሓፂሎም ምስግጋር ፈረንሳዊ አጥቃዒ ክለብ አትሌቲኮ ማድሪድ አንቶዋን ግሬዝማን ናብ ክለብ ባርሴሎና ኣብ ሶንኮፍ ብምጽሑ ክለብ ማንቸስተር ዩናይትድ ክትረብሓሉ ኣብ ሙግያይ ትርከብ ጀካዚ ማንቸስተር ዩናይትድ ካብ ሪያል ማድሪድ ክወጽእ ይኽእል እዩ ንዝበሃል ዘሎ ስጳኛዊ ተኸላኸላይ ሰርጂዮ ራሞስ ክትዕድጎ ተኽእሎ ኣለዋ ቤልጂማዊ አጥቃዒ ክለብ ቸልሲ ኤደን ሃዛርድ ጉዳዩ ቅድሚ ሰነ 4 መዕለብ ክረክብ ኣተሓሳሲቡ ቸልሲ ካብ መሸጣ ሃዛርድ 112 ሚሊዮን ፓውንድ ክትደልን ከላ ማድሪድ ድማ 86 ሚሊዮን ፓውንድ ጥራይ ክትከፍል ቅርብትላ ተኸላኸላይ ክለብ አያክስ ማቲያስ ደሊኽት ሪዮ ፈርዲናንድ ኣብ ኢንስታግራም ንዝለጠፎ ምስሊ ጽምብል ዓወት ሻምፒዮንስ ሊግ ኤውሮፓ 2008 ክለብ ማንቸስተር ዩናይትድ ላይክ ብምግባሩ ብዙሓት ደገፍቲ ዩናይትድ ናባና ክመጽእ ድሌት ኣለዎ ብምባል ሓጎሶም ይገልጹ ኣለዉ ኣርሰናል ንኣርሜናዊ ኣከፋፋሊ ሄንሪክ ሚክታርያን ናብ ዕዳጋ ከተወርዶ እያ
بريال مدريد زدل زلو اسبانيوي تخلخلاي ماركوس الونزو نتشيلسي كحادقا خمزغل اتنبيهم ايفرتون نانجليزاوي اتقعي كلب ارسنال داني ويلبيك نكتفرمو زلعل تخلو حيزات ركب كلب توتنهام نانجليزاوي اتقعي كالوم ويلسون نويلساوي اكفافالي ديفيد بروكسن ب8 مليون باوند كاب كلب بورنموث كتشمتو موتينام بكلب ليفربول 15 مليون باوند ستمنه انجليزاوي نايماناي كنفي تخلخلاي ناتانيل كلاين بكلبات نابولي كريستال بالاس ويست هامن بورنموثن يدللهم قبل كلتن اتتصاوت كلب ماكسلفيلد زالي تخلخلاي كلبات توتنهامن ارسنالن زنبرم انجليزاوي سول كامببل ناي كلت اوارح دوموز كم زي تخفلو حبيرم